بزغبا انت كسفح ابز حالته غزي بزعبا مصحف قدوس استنتنو ويدما استمرو جميرنا نيرنا بزي مخنيات لومي انزراربلو مبل اسرا كفالو كخون انكلو اوست زي انريو نايلوم معانتي ناي እግዚአብሔር ቃል ድማ ካፍት ዘቋረጽና يوم መበገሲ በመግባር ይከውን لومي بسفيح انزراربلو መሰረታዊ ነጥቢ بفلاي اتوم قال اي قوننا تباهيلوم አብሎ ምን ተቀመሉ ዘለና ናይ ትግርኛ መጽሐፍ ቅዱስ ማለት መጽሐፍ ቅዱስ ተገሊጹ በخلተ ቆሮና ተከፊሉ ተገሊጹ ዝርከቡ ቅዱሳት መጻሕፍት ይከውን ዞም ቅዱሳት መጻሕፍት ዚአቶም በደረጃ ቃል አይ ቆሮና ማብናይ ትግርኛ መጽሐፍ ቅዱስ ተገሊጾም ዝርከቡ ግናይ ግዕዝ መጽሐፍ ቅዱስ እንተዳው ሲድና ግን በጠቅልሉ ናይ ኦሪት መጻሕፍት ተባሂሎም ተገሊጾም ዝርከቡ ቅዱሳት መጻሕፍትዮ ስለዚህ በሐፈሻ በቀሊሉ ንምርዳ ምን ተከሕግዘና ግን በትግርኛ ተጻሒፉ ዘሎ መጽሐፍ ቅዱስ ካልአይ ቆነና ቅዱሳት መጻሕፍት ተባሂሎም ዝተገልጹ በፍላይ ድማ ዝተፈላሉ ናይ እምነት ተካላት ዘይቀበልዎ ከም ቅዱስ መጽሐፍ ገይሮም ዘይተቀበልዎ መጻሕፍቲ ዞም አካል አይ ቆኖና ተገሊጾም ዘለው መጻሕፍትዮ ናብነት መጀመሪያ ጊዜ አብ ታሪክ ዓለም ናይ መጽሐፍ ቅዱስ ምክፍፋል ዘጋጠመ አመበል 15 19 ዓመተ ምህረት እዩ አብዛ ዓመተ ምህረት እዚ መጀመሪያ ጊዜ ዝተላዕለ ካቶሊካዊት ቤተክርስቲያን ተፈንጭሉ ናይ ገዛ ርእሱ እምነት ዞቆመ ጀርመናዊ ማርቲን ሉተር ተባሂሉ ዝተጽውዐ ማርቲን ሉተር መጀመሪያ ጊዜ ነዚ ፕሮቴስታንት ተባሂሉ ዝጽዋዕ እምነት ከቁም እንከሎ ነዚ እምነት እዚ በሙቋን ጥራሕ አይኮነን መስሪትዎ ነዚ እምነት እዚ ዝመርሐሉ መምርሒ መጽሐፍ ቅዱስውን ካፍቲ ሎሚ ኦርቶዶክሳዊት ቤተክርስቲያን ትጥቀመሉ ዘላ አቀዲማውን ቅድም ሉተር ትጥቀመሉ ዝነበረት መጽሐፍ ቆራሪጹን ሸራሪፉን መቃቂሉን ናይ መጽሐፍ ቅዱስ ቁጥሪ ናብ 66 ከምዝ ቅንስ ገይሩ በዚ ምክንያት እዚ ናይ ብሉይ ኪዳን መጽሐፍቲ ማርቲን ሉተር ዝተቀበሎም 66 ነድማ 39 መጽሐፍቲ እዮም ነይሩ ዚአቶም 27 ናይ ሐዲስ ኪዳን 39 ድማ ናይ ብሉይ ኪዳን መጽሐፍቲ በተቅልሉ 66 መጽሐፍቲ መጽሐፍ ቅዱስ ብዝብል ጠሪጹ ንፕሮቴስታንት እምነት ከመበገስ ገይሩ ተቀመሉ ጀሚር ባር ማርቲን ሉተር ነገር ክርስቶስ በመልዓል ኢየሱስ ክርስቶስ አማላዲዩ ናይ ግሊ መድኃኒት ብዝብል መምርሕ ዶክትሪኑ ጥራሕ ዘይኮነስ ነዚ መምርሕ ዶክትሪኑ እዚ ክሰማማዓኒ ይኽእል ብዝበሎ ጥራሕ አይብቃዕ አውሽጢ ቅዱስ መጽሐፍ በመኻዱን ንቅዱሳት መጽሐፍት እና ሸራረፈ እና ጉደለ ክትቀመሎም ቁንዓት ከም ዝኾኑ መምርሒታት እናውጽአ ነዚ ሐቃውነት ዘይብሉ ድማ ናብ ዓለም ክብትን ጀሚሩ ነው ስለዚህ በሐፈሻ ዞም ካላይ ቆሎና ተባሂሎም ዝጽውዑ ቅዱሳት መጻሕፍቲ ንመጀመሪያ ጊዜ ኣብ ናይ ዓለም ታሪኽ ንመጽሐፍ ቅዱስ ማለት ናይ ብሉይ ኪዳን መጻሕፍቲ ካብ 46 ናይ ብሉይ ኪዳን መጻሕፍቲ አይቆኑን ዝብል ተቃውሞ ንመጀመሪያ ጊዜ ዝተላዕለ አመበል 16 ክፍለ ዘመን ናይ ዝተቃውሞ እዚ ቀንዲ አበገስትን ቀንዲ አደምትን ዝነበሩ ድማ ፕሮቴስታንት ቤተክርስቲያን ያለ ንመጀመሪያ ጊዜ አብዝ ክፍለ ዘመን እዚ እምባር እዚ ተሪዮ እዚ ክርአ ዝጀመረ ስለዚህ በዚህ ምክንያት እዚ ሎሚ አብን ተቀመሉ ዘለና መጽሐፍ ካልአይ ቆመና ወይ ድማ አፖክራፊ ተባሂሎም ዝጽውዑ ህዋአት መጽሐፍት ተባሂሎም ዝጽውዑ መጽሐፍቲ እዚአቶም ድማ እቶም ካልአይ ቆመና ክብል ሕጂ መጽሐፍ ቅዱስ ናይ ትግርኛ ገሊጽዎም ዘሎይ ዋላኳን ሁሉም በመልአት ተዘይጎለጾም ንሱና ጎዳዲሉ ኳን ተገለጾም ነገር ግን በጠቅልሉ ናይ ብሉይ ኪዳን መጽሐፍ ቅዱስ ክንምልከት እንከለና በክልተ ክፋላት ከፊሎም ይገልጹዎ ንሱ ድማ ቀዳማይ ቆኖና ካልአይ ቆኖና መጽሐፍት ተባሂሎም አብ ክልተ ይخفሉ ማለት ተቀዳማይ መደብ ተባሂሉ ዝጽዋዕ ቀዳማይ ቆኖና ተባሂሉ ዝጽዋዕ እቲ ካልአይ መደብ ተባሂሉ ዝጽዋዕ ድማ ካልአይ ቆኖና መጽሐፍ ቅዱስ መጽሐፍ ተባሂሉ ዝጽዋዕ
ስለዚህ ንብሉይ ኪዳን በአከፋፍሉ ወይ ድማ በመደቡ አክልተ ከመቅልዎም ከለው አክልተ ከመቀልን ከሎ እዚ በክልተ መደብ ዝተመቅለ ድማ ቀዳማይ መደብ ቀዳማይ ቆነና ካልአይ መደብ ድማ ካልአይ ቆነና ተባሂሉ ይጽዋዕ እዞም አቀዳማይ መደብ ቀዳማይ ቆነና ዝርከቡ እቶም 39 ናይ ብሉይ ኪዳን ቅዱሳት መጻሕፍት እዮም እቶም ካልአይ መደብ ካልአይ ቆነና ዝርከቡ ድማ እቶም ኖድማ አፖክሪፋ ተባሂሎም ዝጽውዑ ወይ ድማ ህዋአት መጻሕፍት ተባሂሎም ዝንገረሎም ዝተረፉ ሸውዓተ መጻሕፍት እዮም ይቅሬታ ስለዚህ እዞም መጻሕፍት እዚአቶም በከምዛ አይነት ክልተ ደረጃ ተመቂሎም ዝግለጹ ከሆኑን ከለው ንመጀመሪያ ጊዜ ኣብ ታሪኽ ቤተ ክርስቲያን ክንምልከት እንከለና ከምታ አቀዲምና ዝገለጽናዩ ናይ መጀመሪያ ናይ ቅዱስ ኣብ ቅልዕሊ መጽሐፍ ቅዱስ በፍላይ ድማ ኣብ ናይ ብሉይ ኪዳን ቅዱሳት መጻሕፍቲ ተቃውሞ ዘርአየት ፕሮቴስታንት ቤተ ክርስቲያን ያኔራ ይናይ አይና ቀድሚው ዝነበረ ናይ ቤተ ክርስቲያን ታሪኽ ክንምልከት እንከለና ክሳዕ ምብጋስ ወይ ድማ ምንጻ ማርቲን ሉተር 16 ክፍለ ዘመን ግን ቤተ ክርስቲያን ዘይተቃውሞ ቅዱሳት መጻሕፍት ዝነበረ ሓደ ናይ ክርስቲያን ታሪኽ ክንምልከት እንከለና ድማ ናይ ሐዲስ ኪዳን መጽሐፍ ኢላ ኣብ ክልተ መቃቂላ ትጥቀመሉ ነበረት በፕሮቴስታንት ቤተ ክርስቲያን ግን ኣብ ልዕሊ ናይ ብሉይ ኪዳን መጻሕፍቲ በፍላይ ዞም አፖክሪፋ ተባሂሎም ዝጽውዑ መጻሕፍቲ بترير تقاومهم كجلسوا سلز جمروا ناي تقاومهم ملكع دما سلسة عبيت نتفتحات نيرو اتقدم اي ابها هلوم ايوداويان نتوم سالسان تشعاتن ناي بولي كيدان مصحفتي انتو زي كوينو نتوم زترفو كالا اي قونونا مصحفتي سلزي تتقملو من ام مصحفتهم تريزون دما كمنا بولي كيدان مصحفتي سلزي تقبلوهم اي نقبلو منينا زبل قالوا والتا زتمنو ورئينيرو اتكالاي دما ازوم مصحفتي كابتنتي مالت بيت كريستيان تتقملهم زنبرو زي كونس امبل شحن 546 اب ترينتس زتوسخو مصحفتيهم زبل ابها هلامي تسالساي دما يسوع كريستوس كابزوم مصحفت زياتهم نحادقا سلازي تتقمه حقاونتهم بخمي ملكعي ارغاغيصنا ካብ መጽሐፍ ቅዱስ ቁጽሪ ከምዝ ቁጽር ክንገብሮም ይቃልና ዝብሉ ሰለስተ ሕቶታት ከም መበደስ እንዳገበሩ ነዘን መጽሐፍት ዚአተን ንምቅዋም ይቅርቡ ነይሩ ናይዘን ሰለስተ ሐሳባት ዚአተን ኣብዛ ሓለፈ አስተምሮና በሰፊሕ ትንታኔ ገሊጽና ይኳን ተነበርና ከም መዘኻፈርን እንት ክኸውን ግን እቲ ናይ መጀመርያ ኣብ 9 ዓመተ ምህረት ድሕሪ ልደተ ክርስቶስ አይሁዳውያን نزوم مصحفت زياتهم بفلاي نزوم مصحفت زياتهم ابزنو دما ايهود زقبلون ايبولي كيدان مصحف بفلي ابز ገለጹሉ ጊዜ نزوم مصحفت زياتهم بفلي እንኳን ተፈለይዎም ነገር ግን ቀድሚው ዝነበረት ናይቡሊ ኪዳን ቅዱሳት መጻሕፍቲ نزوم مصحفت زياتهم بمفلاي ዝገለጹሉ ታሪኽ ከምዘየለ ካብ ቅዱሳት መጻሕፍቲ ክርዳእ ይካኣለናይ ስለዚህ በዚህ ምክንያት እዚ إذا أباها زي زيكونوا أباها لا نزوم مصحفت زياتهم نزي مقبالون مخنيات خون كم زيك اتناي مجمع أيهود بفلاي دحر 9 عامة مرت نكريستوس قا زي تقبلوا الزمن سلازنا أبز زمن زي نكريستوس نزي تقبلت أيهوداوي ندما نكريستوس نزي تقبلوا أيهود من الزنبرهم ندما نزعكبون نزتقبلوا مصحفتي كموكسي يركا بمتقام ندما نساتهم سلازي تتقملوا اي نتقملون يمنبال قنع سلازي يكون مخنياتو ايهوداوي امنت دحر كريستوس ممصا زي قنع امنت تباهيلو نخصوع مخنيات كوينو سلازي ترخبه ندما بقع مخنيات كم زي يكون ليقاونت بيت كريستيان افت زمن تغبو ملاش يبوم لي سلازي تناي مجمريا حسابو منبار زي قنع حساب مخنياتو نابنت زي نبل تدعى تباهيلو አይሁዳዊ እምነት ነናይ ሐዲስ ኪዳን ቅዱሳት መጻሕፍት አይቀበሉዎም ነው ስለዚህ ሐዲስ ኪዳን ቅዱሳት መጻሕፍትን መቀበል ናይ ግድን ካልኦት ዝቀበሉዎም አካላት ክምርእ ክንክእላልና ዝብል መምርሒ ነድማ በመምዘኒ ቅዱሳት መጻሕፍት ክርድን ከለና ቅቡል አይኮነን ንቅዱሳት መጻሕፍትን መቀበል መምርሒኡ ናይቶም መጻሕፍቲ መንፈሳውነትን ናይቶም ቅዱሳት መጻሕፍቲ
ندما ፍጹም ዝኾነ ندማ ንመለኮታዊ ሐሳብ ዝገልጹ ለናይ እግዚአብሔር ህልውና ዘረዱ ንደቅ ሰባት በተክሳጽን ሙሉ ዝኾነ አስተምሮ ዝህቡ ትንቢታዊ ندማ ትንቢታዊ ሐሳብ ዝተሸከሙ ተዳቆይኖም እቶም መጻሕፍት ድማ ሙሉ በሙሉ ምስናይ ብሉይ ኪዳን መጻሕፍት ዘይጻረሩ አንጻር ዘይኮኑ ኮይኖም ተዳተረኺቦም ክንቅበሎም ቅኑዕ ስለዝኾነ እቲ መምርሕውን እዝድ አንበር አይሁዳዊት ቤተ ክርስቲያን ምቅባላ ዘይ ምቅባላ መምርሕ ብምጥቃም ስለዘይኮነ ቤተ ክርስቲያን ነዚ መለክዕ ዝጌራ ነቶም መጻሕፍት ቲአቶም ተቀቢላቶምን ትጥቀመሎም አለ እቲ ካልኣይ ሐሳብ ድማ ዞም መጻሕፍት ቲአቶም ክርስቲያን ትጥቀመሎም አይነበረትን ዝብል ይኹን እምበር እዚ ሐሳብ እዚ ሙሉ በሙሉ ካፍቲ ቤተ ክርስቲያን አቀዲማ ትጥቀመሉ ዝነበረ ሐሳብ ዝተፈልየ በመንባሩ ነዚ አባሃህላ እዚ ዘይሐቃውነት አባሃህላ እዩ ዝብል ሙሉ ዝኾነ መልሲ ይባትልያ እቲ ሳልሳይ ነጥብ ድማ ኢየሱስ ክርስቶስ ካብዞም መጻሕፍት ዚአቶም አይተጠቀመሎም ዝብል ኢየሱስ ክርስቶስ ግን ካብዞም መጻሕፍት ዚአቶም ብዝግባእ ከም ዝተጠቀመሎም ኣብ ዝሓለፈ ግዜ ገሊጽናዮ ነርና እዚ ጥራሕ ግን አይኮነን ካብ ናይ ብሉይ ኪዳን መጻሕፍቲ ንኣብነት ከም በዓል መጽሓፈ ዜና መዋዕል ከም በዓል መጽሓፈ መሳፍንትን ካልኦት ዝኣመሰሉ ናይ ብሉይ ኪዳን ቅዱሳት መጻሕፍቲ ኣብ ሓድሽ ኪዳን ኣይተጠቕሰሎም እዙን ከም ቅኑዕ መምርሒ ክኸውን ስለዘይግብኦ በዚ ምኽንያት እዚ እዚ ኣባሃህሎም ዘይቁንዕ ከም ዝኾነ ነድማ ፕሮቴስታንት ቤተ ክርስቲያን ነዞም መጻሕፍቲ እዚኣቶም ጥራሕ ዘይኮነስ ኣብ ሓድሽ ኪዳን ካብ ኣባሃህሎም ዘይተገልጸሎም ከም በዓል መጽሓፈ መሳፍንት መጽሓፈ ዜና መዋዕል ነድማ ምስ መጽሐፍ ቅዱስ ቁጽር ከም ዝቁጽሩ ጌራ ትጥቀመሎም ስለዘላ ነዚ ኣባሃህል ኣዚ በቶም ትጥቀመሎም መጻሕፍቲ ብምግባር ቤተ ክርስቲያን ገሲጻ ከም ግቡእ መልስን ይባትሉ ስለዚህ በሐፈሻ እዚ ኣባሃህል ኣዚ ኣብ ዝተፈላለዩ ግዜታት ካብ ዝለዓሉ ዝነበሩ መሰረታውያን ዝኾኑ ነጥብታት እኳ እንተነበረ ይኹን እምበር ነዚ ኣባሃህል ኣዚ ሙሉእ ብምሉእ ቤተ ክርስቲያን ኣብ ግዚኡ ናብ ሰዓቱን እቲ ዘድሊ ግቡእ ዝኾነ መልሲ ሂባትሉ ነይራ ስለዚህ በሐፈሻ እዞም ናይ ካልኣይ ቆኖና ቅዱሳት መጻሕፍቲ ተባሂሎም ዝጽውዑ ክንምልከቶም እንከለና ከምታ አቀዲምና ዝገለጽናዮም ኣብ ክልተ ኣብቲ ካልኣይ መደብ ካልኣይ ቆኖና ዝብል መጽሓፍ ዝተገልጹ ክኾኑ ከለው ነዚ ኣባሃህል ኣዚ በሐፈሻ ክንሪኦም እንከለና አፖክሪፋ ብዝብል ወይ ድማ ሕቡዓት መጽሐፍት ዝብል መጽውዕ ስያሜውን ዝተዋህቦም መጽሐፍት እዮም እዚ ዝተባህሉሉ ናይ ብሉይ ኪዳን መጽሐፍቲ ኣመጻጽኣ ብደረጃ ንግለጾም እንተዳኣ ተባሂሉ ብኸምዚ ዓይነት መለክዕ ክንገልጾም ይከኣለና እዞም ናይ ብሉይ ኪዳን መጽሐፍቲ ስጋዕ ምርኮ ባቢሎን ማለት ብዘበን ናቡከደነጾር ዘመነ መንግስቲ ናይ ብሉይ ኪዳን መጽሐፍቲ ሙሉእ ብምሉእ ተደምሲሶም ተቃጺሎም ስለዝነበሩ እንደገና ከምዝ ጸሐፉን ከምዝ ምለሱን ዝገበረ ናይ እስራኤል ካህን ዝነበረ ካህን እዝራ እዩ ካህን እዝራ ነዞም መጻሕፍቲ እዚኣቶም ክጽሕፍ እንከሎ ኣብ ዝነበረሉ ዘመን ህይወቱ ነቶም 39 ቅዱሳት መጻሕፍት ብዝግባእ ጽሒፍዎምን እንደገና ድማ ነዞም መጻሕፍቲ እዚኣቶም ኣብ ዘመኑ ከምዝ ረአዩ ገይርዎም እዞም መጻሕፍቲ እዚኣቶም ግን እዞም ኣካልኣይ ቆኖና ዝተገልጹ መጻሕፍቲ ድሕሪ ሞት እዝራ ዝተራእዩ መጻሕፍቲ ብምዃኖም ዋላኳ እዝራ ከዘይጠቐሶም ድሕሪኡ ዝመጹ ናይ ቤተ ክርስቲያን ኣቦታት ነድማ ነቶም መጻሕፍቲ ቀስ ብቀስ እናገበሩ ኣብ ዝተፈላለዩ ክፍለ ዘመን ነቶም መጻሕፍቲ ናብ ናይ ብሉይ ኪዳን መጻሕፍቲ ተጸምቢሮም ኣብ ኣገልግሎት ብሄር ኦሪት ከም ዝውዕሉ ግን ገይሮሞም ስለዚህ እዝራ ሱትኤል ዝኣክቦም ቅዱሳት መጻሕፍቲ እዞም መጻሕፍቲ እዚኣቶም ናይ ብሉይ ኪዳን መጻሕፍቲ ጥራሕ እዮም ዝብል መምርሒ ኣብ ብሉይ ኪዳን ዝተገለጸ ስለዘየለ ነዚ መለክዕ ጥራሕ ጌርና ነዞም መጻሕፍቲ እዚኣቶም ክንቃወሞም ብቁዕ ምኽንያት ኣይኮነን ስለዚህ በሐፈሻ ከምቲ ዝገለጽናዮም በዓል ነዚ ሓሳባትን ነዚ መልክዕን ዝገልጽ ስለዚህ ቤተ ክርስቲያን ኣብ ዝተፈላለዩ ዘመን ነዞም መጻሕፍቲ እዚኣቶም ከም ዝእከቡ ንምግባር ኣብ ኣገልግሎት ቤተ ክርስቲያን ከም ዝውዕሉ አቀዲሙ ኣብ ናይ ብሄር ኦሪት ወይ ድማ ኣብ ምኩራብ ኣብ ቤተ ጸሎት ኣብ ብሄር ኦሪት አገልግሎት ከም ዝውዕሉ ማለት ብናይ አይሁድ ረበናት አይሁድ ተቀባልነት ከም ዝረኽቡ
ድሕሩ ድማ በታን ድማ በክርስቶስ ተመስረተት ቤተ ክርስቲያን ድማ አበገልግሎት ውዒሎም ምእመናንን ሊቃውንቲ ቤተ ክርስቲያንን ዝጥቀምሎም መጻሕፍት ከምዙ ነበሩ ካብ ታሪኽ ቤተ ክርስቲያን ንርዳይና ስለዚህ በሐፈሻ ለዚኦም ዞም መጻሕፍት እዚኣቶም ተኣኪቦም ኣብ ቤተ ክርስቲያን ክውዕሉ ምስ ጀመሩ ናይ ብሉይ ኪዳን መጻሕፍቲ ኣብ ክልተ መደብ ክኾኑ ከምዚ ጀመሩ ክርዳእ ይካኣለና እዚ ማለት ድማ ቀዳማይ ቆኖናን ካልኣይ ቆኖናን ብዝብል መጸውዒ እዚ ዋላ እኳ ኣብ ናይ ትግርኛ መጽሐፍ ቅዱስ ብኸምዚ ዓይነት ኣገባብ እንተተገልጸ ኣብ ናይ ግዕዝ መጽሐፍ ቅዱስ ግን ብኸምዚ ዓይነት መገባብ ተገሊጹ ኣይንረኽቦን ኢና በዝኾነ በት ግን ነዚ ሓሳብ እዚ ንምርድኡ ምእንቲ ክሕግዘና ንተጻረርቲ ነዞም መጽሕፍቲ እዚኣቶም ንዘይመቐበልዮም ቀንዲ ምኽንያት ግቡእ ዝኾነ መልሲ ንምሃብ ምእንቲ ንጹር ዝኾነ መረዳእታ ክህልወና ግን ብኸምዚ ዓይነት ኣገባብ ክንገልጹ ኣገዳሲ ስለዚህ እዚ ግን በሐፈሻ ቀዳማይ ቆኖና ካልኣይ ቆኖና ብዝብል ዓይነት ኣቀማምጣ ዝተቐመጡ ዞም መጽሕፍቲ ካልኣይ ቆኖና ዝተገልጹ ዋላ እኳ ድሕሪ እዝራ ሱቲኤል ሞት ዝተገልጹ ዝተረኽቡ ኣብ ኣገልግሎት ዝወዓሉ መጽሕፍቲ እንተኾኑ በኣቀባብ ኣቀማምጣ ቅርጺ ስርርዕ ናይ መጽሐፍ ቅዱስ ግን ብኸምዚ ዓይነት ኣገባብ ክቕመጡ ቁኑዕ ኣይኮነን ቅቡል እውን ኣይኮነን ምክንያቱ ብሉይ ኪዳን በኣጻሕፉ ክንመቕሎን ከለና ኣብ ኣርባዕተ ዓበይቲ ሓሳባት ወይ ድማ ትሕዝቶታት ኢና ንገልጾ እዚ ድማ እቲ ቀዳማይ ብሄሮ ኦሪት ወይ ድማ ናይ ሕጊ መጽሕፍቲ ዝበሃሉ ክኾኑ ከለዉ ስለዚ ኣብ መጽሐፍ ቅዱስ ናይ ብሉይ ኪዳን መጽሕፍቲ ዘለዉ እቶም ናይ ሕጊ ዝበሃሉ መጽሕፍቲ ነው ድማ ኣብ ናይ መስርዕ ናይ ሕጊ መጽሕፍቲ ክጽሓፉን መስርዕ ክሕዙን ይግባእ ማለት እቲ ካልኣይ ብድሕሪ ናይ ሕጊ መጽሕፍቲ ዝርከቡ ናይ ታሪኽ መጽሕፍቲ ናይ ታሪኽ መጽሕፍቲ ዝኾኑ ድማ ምስቶም ናይ ታሪኽ መጽሕፍቲ ተወሲኾም በመስርዕ ድማ መስርዖም ሓልዮም ክግለጹ ይግባእ እቶም ሳልሳይ ድማ ናይ ጥበብ ወይ ድማ ናይ ትምህርቲ ወይ ናይ መዝሙር መጽሕፍቲ ዝበሃሉ ኣብዞም ናይ ጥበብ መጽሕፍቲ እዚኣቶም ድማ እቶም ናይ ጥበብ ዝበሃሉ መጽሕፍቲ ንዚኦም ኣትዮም ክቁጸሩን መስርዖም ሓልዮም ክግለጹን ይግባእ እቲ ሳልሳይ ድማ ናይ ትንቢት መጽሕፍቲ ስለዚህ በዛ ዓይነት ስርርዕን ኣገባብን እቶም መጽሕፍቲ ተሰኺዖም ብምእታው ቅርጹ ሓልዩ ብሉይ ኪዳን ክኸይድ ከም ዝግብኦ ክግበር ደኣምበር ነው ድማ ብቀዳማይን ካልኣይን ቆኖናን ተመቒሉ ብኸምዚ ዓይነት ሕጂ መጽሐፍ ቅዱስ ተቐሚጡሉ ዘሎ ቅርጺ ኣገባብ ናይ ትግርኛ ክኸውን ኣይግብኦን ስለዚህ እዚ ድማ ነው ድማ ብመለክዕ ሰለስተ ዓበይቲ ነጥብታት ዘይመኾኑ ምኽንያት ክንገልጽ ይከኣለና እቲ ካልኣይ ናይ ታሪኽ ፍጻሜ ብልክዕ ስለ ዘይገልጽ ናይ ታሪኽ ፍጻሜ ብዝልክዕ ዘይገልጽ ስለ ዝኾነ ምክንያቱ ሊቃውንቲ ቤተ ክርስቲያን ንመጽሐፍ ቅዱስ ብፍላይ ንኪዳናት ኣብ ክልተ ድሕሪ ምምቃል ናይ ብሉይ ኪዳን መጽሕፍቲ ኣብ ኣርባዕተ ዓበይቲ ትሕዝቶ ይመቒሎም እዞም ኣብ ኣርባዕተ ዓበይቲ ትሕዝቶ ዝተመቕሉ መጽሕፍቲ ነው ድማ ናይ ብሉይ ኪዳን መጽሕፍቲ ድማ ከከም ትሕዝቶኦም ኣብ ቦታኦም ክቕመጡ እዩ ዝግባእ ስለዚ ናይ ታሪኽ ፍጻሜ ብልክዕ ዘይገልጹ ብምዃኖም ነዚ ዓይነት ኣገባብ ኣቀማምጣ ግቡእ ዝኾነ ኣቀማምጣ ከም ዘይኮነ ክንርዳእ ይከኣለና እቲ ካልኣይ ናይ ትሕዝቶኦም ቅርጺ ኣቀማምጣ ናይ ትሕዝቶኦም ኣቀማምጣ ቅርጺ መጽሐፍ ቅዱስ ምቹእ ከም ዘይከውን ዝገብሩ ስለ ዝኾኑ ንቅርጺ ዓይነት ኣቀማምጦም ብዝግባእ ኣብቲ ክስኩዕዎ ዝግባእ ኣብቲ ከኣትዎ ዝግባእ መስርዕ ኣትዮም ክግለጹን ክቕመጡን ይግብኦም እቲ ከም ተወሳኺ እምበኣር ዘን ዓበይቲ ነጥብታት እዚኣተን ክግለጹለን ዝግብኦን ነጥብታት ስለ ዝኾኑ ናይ ግዕዝ መጽሐፍ ቅዱስ ብኸምዚ ዓይነት መለክዒ ኣቐሚጥዎ ይርከብ እምበኣር ብቐጥታ ናፍተን ናይ ካልኣይ ቆኖና ዝኾና ቅዱሳት መጽሕፍት ብሩተላውያን ወይ ድማ ብካቶሊካዊት ብፕሮቴስታንት ቤተ ክርስቲያን ተቐባልነት ዘይረኸቡ ቅዱሳት መጽሕፍቲ ነፍሲ ወከፎም ጽማቕ ሓሳባቶም ጽማቕ ትሕዝቶኦም መንፈሳዊ ትሕዝቶኦም ቀድሚ ምግላጽና ነዚ መጽሓፍ እዚ ንምቕባል ጽቡቕ ዝኾነ መርትዑና እንታይ ከም ዝኾነ ከም ፍቓድ እግዚአብሔር ኣቐዲምና ክንገልጽ ኢና መርትዑ ናይዞም ኣካልኣይ ቆኖና ዝተገልጹ ቅዱሳት መጽሕፍቲ ምስ መጽሐፍ ቅዱስ ተጸምቢሮም ከኣትዉ ከም ዝግብኦም ሓቃውነት ዝኾነ መግለጺ ቀዳማይ
አብሂፖ ወይ ድማ በሰለስተኝትን 93 ዓመተ ምህረት ዝተገብረ ጉባኤ እዞም ቅዱሳት መጻሕፍት አካል ናይ ብሉይ ኪዳን ቅዱሳት መጻሕፍት ከም ዝኾኑ ውሳኔ ተመሓላልፊ ኣብዚ ጉባኤ እዚ ካብ ዝተወሰኑ ውሳኔታት እቲ ሓደ እዞም መጻሕፍት እዚኣቶም ናይ ብሉይ ኪዳን መጻሕፍቲ ከም ዝኾኑ ካብ ናይ ብሉይ ኪዳን መጻሕፍቲ ክፍለዩ ከም ዘይግብኦም ዝብል ሙሉእ ናይ ቤተ ክርስቲያን ውሳኔ ተመሓላልፍ ነበር ስለዚህ በዚ ምክንያት እዚ ካብ መበር ራብዓይ ክፍለ ዘመን ጀሚሩ እዞም መጻሕፍት እዚኣቶም ምስ ናይ ብሉይ ኪዳን መጻሕፍቲ ተጸምቢሮም ኣብ አገልግሎት ቤተ ክርስቲያን ክውዕሉ ከም ዘለዎም ዝብል ጉባኤውን ተገይሩሉ ዝነበረ መድረኽ ዘዘኻኽረና ስለዝኾነ ነዚ መድረኽ እዚ ብዝግባእ ብምርዳእ እዞም መጻሕፍት እዚኣቶም ካብ ጥንት ጀሚሩ ቤተ ክርስቲያን ትጥቀመሎም መጻሕፍት ከም ዝኾኑ ከም ዝነበሩ ክንርዳእ ይከኣለና አውግስጢኖስ ተባሂሉ ዝጽዋዕ ካብ ናይ አልጄሪያ ማለት ብናይዚ ሰሜን አፍሪካ ተባሂሉ ዝጽዋዕ ዝተረኽበ ሊቅ ድማ ክገልጽ እንከሎ ነዞም መጻሕፍት እዚኣቶም ሙሉእ በሙሉእ ካብ ናይ ብሉይ ኪዳን መጻሕፍቲ አካል ከም ዝኾኑን ገሊጽዎም ስለዚህ በዚ ምክንያት እዚ እቲ ናይ መጀመርያ ኣብዚ ጉባኤ ዝተገብረ ነዞም መጻሕፍት እዚኣቶም ሓቃውነት ብምግላጽ ኣብ አገልግሎት ንውዕሉ ድማ ተሪር መምሕይ ብምሕልላፍ ዘመልእኽቲ ዘመሓላልፍሉ ግዜ ስለዝነበረ እዚ መምርሕሲ ነዞም መጻሕፍት እዚኣቶም ከምቲ ሉተር ዝበሎ ካብ 1546 ዘይኮነስ ካብዚ ክፍለ ዘመን እዚ ጀሚሩ ብዛዕባ ዞም መጻሕፍት እዚኣቶም ሰፊሕ ዝኾነ ዝተንዝርብን ይግበር ከም ዝነበረ ክርዳእ ይከኣለና ትካልኣይ አቦታት ኣብ መበል ካልኣይ ክፍለ ዘመን ሳልሳይ ክፍለ ዘመን ራብዓይ ክፍለ ዘመን ዝነበሩ ቅዱሳን ሊቃውንት ናይ ቤተ ክርስቲያን ዓበይቲ አቦታት ነዞም መጻሕፍት እዚኣቶም ናይ ብሉይ ኪዳን መጻሕፍቲ ከም ዝኾኑ ገሊጾምን ልክዕ ከም ናይ ብሉይ ኪዳን መጻሕፍቲ ማዕረውን ተጠቂሞም ኣብ አገልግሎት ከም ዝውዕሉ ገይሮም እዮም ንኣብነት አካላይ ክፍለ ዘመንን ሳልሳይ ክፍለ ዘመንን ዝነበሩ ከም በዓል ቅዱስ ቀለሜንጦስ ዘእስክንድርያ ኦሪጌን ዲዮናስዮስ ዘእስክንድርያ ተባሂሎም ዝጽውዑ እዞም ኣብ መበል ካልኣይ ሳልሳይ ክፍለ ዘመን ዝነበሩ ዓበይቲ ሊቃውንት ነዞም መጻሕፍቲ እዚኣቶም ልክዕ ከም ናይ ብሉይ ኪዳን መጻሕፍቲ ማዕረ ብዘይ አድልዎ ነዞም መጻሕፍት እዚኣቶም ተጠቂሞም ኣብ አገልግሎት የውዕሉዎም ከም ዝነበሩ ካብ ታሪክ ክርዳእ ይከኣለና ብተወሳኺውን ኣብ መበል ራብዓይ ክፍለ ዘመን ድሒሮም ዝተንስኡ ሊቃውንት ከም በዓል ባሲሊዮስ ዓሊ ጎርጎርዮስ ዘንሱስ ዮሐንስ አፈወርቅ ተባሂሎም ዝጽውዑን ካልኦትን ነዞም ቅዱሳት መጻሕፍት እዚኣቶም ማዕረ ኣብ አገልግሎት ይጥቀምሎምን ምስ ቁጽሪ መጽሐፍ ቅዱስ ብሉይ ኪዳን ድማ ብምግላጽ ይገልጾም ከም ዝነበሩ ሙሉእ ብሙሉእ ክርዳእ ይከኣለና ስለዚህ ተዛዓበ ካልኣይ መርትዑና ድማ እቶም አቀዲሞም ዝነበሩ ማለት አቀዲማ ዝነበረት ቤተ ክርስቲያን ነዞም ቅዱሳት መጻሕፍት እዚኣቶም ኣብ አገልግሎት እተውዕሎም መጻሕፍቲ ስለዝነበሩ ከም ናይ ብሉይ ኪዳን መጻሕፍቲ አካል ብምግባር ከምኡውን ማዕረ ናይ ብሉይ ኪዳን መጻሕፍቲ ገይራ ኣብ አገልግሎት ትጥቀመሎም ብምንባር እዞም መጻሕፍቲ እዚኣቶም ንቤና ድማ ናይ ብሉይ ኪዳን መጻሕፍቲ ገይራ ኣብ አገልግሎት ብምንባር ትጥቀመሎም ዞም መጻሕፍቲ እዚኣቶም ዝነበሩ ክርዳእ ይከኣለና ድማ ናይ ብሉይ ኪዳን መጻሕፍቲ ገይራ ኣብ መጻሕፍቲ ኣብወሰኑሉ ኣብ አንቀጽ 85 እውን ነዞም መጻሕፍቲ እዚኣቶም ሙሉእ ብሙሉእ ጠቂሶሞም ይርከቡ ካብዚ ቃል እዚ ከም እንርድኦ ድማ ጉባኤ ሐዋርያት ዝወሰኑ ናይ መጽሐፍ ቅዱስ ቁጽሪ በብላይ ኣብ ናይ ብሉይ ኪዳን ቅዱሳት መጻሕፍቲ ነዞም መጻሕፍቲ እዚኣቶም ወሲኾም ገሊጾሞም እዮም ስለዚህ በዚ ምክንያት እዞም መጻሕፍቲ እዚኣቶም ካብታ መጀመርያ ቤተ ክርስቲያን ምምስራት ጀሚሩ ኣብ አገልግሎት ዝውዕሉ ዝነበሩ ተቀባልነት ዝነበሮም ብቆሮና ቤተ ክርስቲያን ምስ ቁጽሪ መጽሐፍ ቅዱስ ተወሲኖም ዝጸደቁ መጻሕፍቲ ከም ዝነበሩ ክንርዳእ ይከኣለና ራብዓይ ኣብቱ ፊት ቤተ ክርስቲያን እንተኾነ እዞም መጻሕፍቲ እዚኣቶም ማዕረ ናይ ብሉይ ኪዳን መጻሕፍቲ ተቀባልነት ዝነበሮምን ዝተገልጹ መጻሕፍትን ከም ዝነበሩ ካብ ናይ ቢዛንታይን ታሪኽ ካብ ናይ ግብጺ ናይ ሮማ አቀዳሞት አብያተ ክርስቲያናት ዝጥቀማሉ ዝነበራ ነው ድማ ናይ ቅዱሳት መጻሕፍቲ ትሕዝቶ ብንጹር ክርዳእ ይከኣለና
كم توسعهم كابزوت أي أمبن 16 كفل زمن بدرجة كاثوليكاويت بيت كريستيان أمبن 15 زمانة عشان 15 عامة مهرز تجبر قبعي نزول مصحف تزياتهم ملو مسقول مسمنا يقولي كده مصحف تتصنبيرهم كم مصحف قدوس أكل ناي مصحف قدوس وتصاروا كم زقبهم ملو وسينا أبغل قلوت بيت كريستيان كم توعل جراتهم بتوسعون غريك أرثوذكس عمشان شدشتميتين سمانيان كلتن عامة مهرز أبز جبرتهم بروتستانت بيت كريستيان أبز جبرتهم ذاته ويدما زرب قبعي كم زبل حساب ملأختن صمع معصونايت قبعي تزاري بانينا نحنا نزوم ناي كالوت ناي كالاي قننا مصحفتي ناي مصحف قدوس أكال كم زخنو نأمن نقبلن مخنياتو زتقبلنا يوم كافتا قداميتي قدست زخنت بيت الكريستياني زبل حسابني سلازي زوم مصحفت زياتهم أبستفلالي كفل زمنات أو إنه لما أبستفلالي عليك كريستيانات أبغل قلوا زوعلون زتك أمالهم زنبرع أرثوذكساي توهادو بيت كريستيان ولا كان زوم مصحفت زياتهم ناولد ولدو كم زسجاجرو عقيبا نمزح زمنات زسجاجرتهم مصحفت انتخنو بحر زمنات كاب بيت كريستيان زتفنجلو كاثوليكاويت بيت كريستيانن غريكاويت بيت كريستيانن نزوم مصحفت زياتهم كتقمالهم كتابقالهم كلوان عزة نابنت بحفشة نزم بيت كريستيان زياتهم بمصحف قدوس تقبلنتن كفافيلنا نقلصن انتن آتبايلو غريكاويت بيت كريستيان 76 زقصرو مصحف قدوس تتقام كاثوليكاويت بيت كريستيان دما 73 أرثوذكساويت بيت كريستيان دما 81 قدوسات مصحف تتقام سلازم بزمخنيات زمصحف زي بتوفيق بيت كريستيان على جلجلو زوعل كم زنبره نودما كابناي انت عليات كريستيانات موكسي كنردا يكالنا حمشاي زوم مصحفتي بتوم ابطليموس زمن منغستي معنات بتوم 72 ربنا تايهود ويدما بتوم 72 ربي تبايلهم زصوعو رب معنات ليقاونت معناتي سبع ليقانات تباهلهم زصوعو ندما لومي كمن نغلصو باصاو عماي حدش كيدان بيت كريستيان غباي حواريات ويدما قدوس سينودوس كمالت ايهوداويان نبيت كريستيان ندما حغوري زمحدرو حغوري بزغبا امساطيروم زغلصو ندما حغوري زطابقو ندما سبع ليقانات ويدما سبعان كلتن ربي غباي ناي ربي الله زياتهم كما بحدش كيدان اغلالصا غوباي قدوس سينودوس ማለት نمجمريا غزي بيت ليموس زمن منغستي اتوم لايولي كيدان قدوسات مصحفت نابغريخ كترغومن كلو كابرايست ابز غزي زتتقملهم حسابات نيري እዚ ማለት نزوم مصحفت زياتهم كترغومو نابغريخ كእዝዝን كلو بقليموس كእዝዝን كلو نزوم مصحفت زياتهم بترا سبات كم زترغوم አይኩነን ጊር ማለት ዕብራይስጥ ዙቋንቆም ናይ ግሪክ አፍልጦ ዘለዎም ሰባት ጊር አይኩነን አትርጉሙ ምክንያቱ ቋንቋ መፍላጥን ነትሚስጥር ምርዳእን በበይኑ ስለዝኾነ ነድማ እግዚአብሔርን በጥበቡ ዘም መጽሐፍት زياتهم ከቋንቋና ቋንቋ ክትርጉሙን ከለው ሚስጥራቱን ከይዛባ ሐሳባቱን ከይቅየር ትርጉሙን ከይወጥ እግዚአብሔር በብዙሕ መንገዲ ንቅዱሳት መጽሐፍቱ ተጠንቅቁሉ ሓሊዎም ካብተባላዕቲ ዝኾኑ ጨካናት ነገስታት ከምዝሕለው ብምግባር ነቶም ቅዱሳት መጽሐፍት ካብ ቋንቋና ቋንቋ ክትርጉሙን ከለው ሐሳባቶም ከይተለወጠ ሚስጥሮም ከይተቀየረ ትርጉሙም ከይተዛበዐ ናውልድ ወለዶ ከምዝሰጋገሩ ንምግባር መንፈስ ቅዱስ በመገድቶም ተርጎም ተገሪ ይሰርሕ ነበር ስለዚህ ነዞም መጽሐፍት زياتهم ክትርጎም ክምደብን ከሎ ኣብዚ ግዜ እዚ እምባር መንፈስ ቅዱስ ነዚ ንጉስ እዚ ኣብሕልኑ ዛሪቡ ንቃፉ ከፊቱ ነዞም መጽሐፍት زياتهم ዝትርጉሙ ዝገበረ ነቶም ብናይ ሓድሽ ኪዳናት ጻውዓ ናይ አይሁድ መራሕቲ ሃይማኖት ዝነበሩ ሰብዓ ሊቃናት ቢሩ እዞም ሰብዓ ሊቃናት ተባሂሎም ዝጽውዑ ተራ ሰባት ከይመስለና ንብሉይ ኪዳን ኣመሳጢሮም ዝፈልጡ ዝርድኡ
ካብ ቋንቋ ናብ ቋንቋ ክግለጽ እንከሎ ሓሳባቱ ከይቅየር ተጠንቂቆም ዝጽሕፉ ሊቃናት ተመሪጾም ይብለት መጽሐፍ ተርጉሞም ስለዚህ ዞም ነዚ መጽሐፍ ዝትርጉሙ ዝነበሩ ሊቃናት የመንባ ኣብዚ ዞም መጽሐፍ ዚኣቶም ነድማ ነዞም መጽሐፍት ዚኣቶም ከናይ ብሉይ ኪዳን ክትርጉሙ እንከለው ነዞም አካላይ ቆነና ዝተጸምበሩ ቅዱሳን መጻሕፍት ምሉእ ብሙሉእ ከናይ ብሉይ ኪዳን መጻሕፍት በመቁጠር ናብናይ ግሪክ ቋንቋ ተርጉሞም ነው ስለዚህ ድማ ዞም መጻሕፍት ዚኣቶም በታቀዳመይቲ ሕግ ነው ድማ ኦሪታዊት እምነት ወይ ድማ በታቀዳመይቲ አይሁዳዊት እምነት ዝእመነሎም ዝነበሩ ፈላጣት ወይ ድማ ሊቃናት መምሃራን ሙሉእ ብሙሉእ ተቀባልነት ዝነበሮም መጻሕፍት በመንባሮም ቀጥታ ናብናይ ግሪክ ቋንቋ ምስናይ ብሉይ ኪዳን መጻሕፍት ተርጉሞም ከነድማ ጸምቢሮም ከም ዝተርጎሙ ካብናይ ታሪክ ቤተ ክርስቲያን ወይ ድማ ካፍቶም ናይ መጀመርያ ቅዳሕ ትርጉም ካብ ዕብራይስጥ ናብ ግሪክ ቅዳሕ ዝተተርጎመሉ ናይ ግሪክ ወይ ድማ ናይ ጽርዕ ቋንቋ ቅዳሕ ቶም ናይ መጀመርያ ቅዳሕ መጽሐፍ ቅዱስ ክንርዳእ ይካኣለና ስለዚህ በዚ ምክንያት እዞም መጽሐፍት ዚኣቶም እቲ ዓብይ መርቱዕና ድማ እዞም አቦታት ዚኣቶም ብቐጥታ ዝተርጎሙ መጽሐፍት ምዃኑ እዩ እቲ ሻምሻይ ናይ ጥንዲ ቅዳሕ ዝኾኑ ቅዱሳት መጽሐፍትን ተተመልኪትና እዞም መጽሐፍት ዚኣቶም ሙሉእ ብሙሉእ ማለት ብላቲን ብቅቂ ወይ ድማ ኮፕቲክ ብጸርዒ ዝተረኽቡ ጥንታውያን ቅዳሕ ዝኾኑ መጽሐፍቱን በቤተ ክርስቲያን ዝእመነሎም ነዞም መጽሐፍት ዚኣቶም ሙሉእ ብሙሉእ ነው ድማ ከምት ዘለዎም ምስናይ ብሉይ ኪዳን መጽሐፍት ጸምቢሮም ነው ድማ ከም ዝቅድ ነው ድማ ከም ዝትርጎሙ ተጸምቢሮም ከም ዝጸንሑ ካብ ዝገበርዎም እዮም ሻዋዓይ ሐዋርያ ቅዱስ ዮሐንስ ምዕራፍ 10 ፍቅደ 22 ጠቂስዎ ዘሎ ሐሳብ ምስንርዳ ጎይታናን መድኃኒናን ኢየሱስ ክርስቶስ ኣብ ዘበለ ስጋዊው ወንጌለ መንግስት ኣብ ዝምረሉ ዝነበረ ጊዜ ብዛዕባ ምሕዳስ ቤተ መቅደስ ብንጹር ቅዱስ ዮሐንስ ኣብ ወንጌሉ ጠቂሱ ገሊጹ ይርከብ እዚ ብዛዕባ ምሕዳስ ቤተ መቅደስ ድማ ኮነ ክብል ዝገለጾ ኣብ ናይ ብሉይ ኪዳን መጽሐፍቲ እዘን 39 ቅዱሳት መጽሐፍት ጥራሕን ናይ ብሉይ ኪዳን መጽሐፍት እትብል ሉተራዊት ቤተ ክርስቲያን ብልካ ክርዳእ ተላኪልና ናይዚ ምሕዳስ ቤተ መቅደስ ምጅማርን መምጻእን ቀንዲ ዕላምኡ እንታይ ከም ዝኾነ ኣብዘን ቅዱሳት መጽሐፍት ዚኣተን ዓለጽሩ ኣጉሊሑ ኣይገልጸልናን እዚ መጽሐፍ እዚ ተገሊጹ እዚ ሓሳብ እዚ እዚ ታሪኽ እዚ ብዝርዝር ተገሊጹ ዝርከብ ኣብ ናይ እዘን ካልኣይ ቆነና ዝተባህላ ቅዱሳት መጽሐፍቲ ኣብዘን ናይ ካልኣይ ቆነና ቅዱሳት መጽሐፍቲ ማዓስ ከም ዝተጀመረ ንምንታይ ይበዓል ከም ዝነበረ አይሁድ በዓል እዚ ዓመት ከም ዝበዓል ንምንታይ ከም ዝገበርዎ ንጹር ዝኾነ መረዳእታ ይበና ስለዚህ እዚ ድማ እዞም መጽሐፍቲ እዚኣቶም በበጥሊሞስ ዘመነ መንግስት በቶም ሰብዓ ሊቃና ዝተተርጎሙ መጽሐፍቲ ጥራሕ ዘይኮነ ወንጌላውያኑን ወንጌሎም ክጽሕፉን ከለው ኣብዘን ናይ ቆነና መጽሐፍቲ ተጠቂሱ ዝርከብ ሓሳባት ከይተረፈ ነድማ ኣብ ወንጌሎም ጠቂሶም በመግላጽ ነዘን መጽሐፍቲ ዚኣተን ሙሉእ ብሙሉእ ቁጽረን ምስናይ ብሉይ ኪዳን መጽሐፍቲ ከም ዝኾና ጭቡጥ ዝኾነ መርትዖ ከም ዝህርብልወና ገይሮምና ስለዚህ እዞም ቅዱሳት መጽሐፍቲ ዚኣቶም ዘን ዝገለጽናዮ 7 ዓበይቲ ነጥብታት ንጹራት ዝኾና መርትዖታት ቤተ ክርስቲያን መሰረት ብምግባር ምስናይ ብሉይ ኪዳን ቅዱሳት መጽሐፍቲ ከም ዝቁጸራ ገይራትነ ባርዝን ተዳይልና ካብዞም ናይ ካልኣይ ቆነና መጽሐፍቲ ተባሂሎም ተገሊጾም ዝርከቡ ምናልባት ውሽጦም ዝርከቡ በብደረጅኡ ኣብዚ ሓለፈ ጊዜ ምስናይ ታሪኽ መጽሐፍቲ ጸምቢርና ዘይገለጽናዮ ንጹር መረዳእታ ንምሓዝ ምእንቲ ክሕግዘና ተባሂሉ ዘይገለጽናዮ ምስናይ ጥበብ መጽሐፍቲ ወሲኽና ዘይገለጽናዮ ሎሚ ከም ፍቃድ እግዚአብሔር በብደረጅኡ ክንገልጾም ኢና ናይ ታሪኽ መጽሐፍቲ ተናይ መጀመርያ መጽሐፍ ኩፋሌ ካብ ግዕዝ ናይ ወፀዊዑ ስም ከም እንምልከቶ ካብ ግዕዝ ተወስደ ኮንኮሎ ዘተከፍለ ወይ ድማ ተከፍለ ካብ ዝብል ናይ ግዕዝ ዝተወስደ ቃል ኮንኮሎ ትርጉሙ ድማ ካብ ኦሪት ዘፍጥረት ዝተከፍለ ዝብል ቀጥታው ዝኾነ ትርጉም ዘለዎ መጽሐፍ ኩፋሌ ብትሕስትኡ
مسناي تاريخ مصحفتك خونن كله إذا مصحف زقم بفولي نتابوري زفترات بحقي ملكع زتقمت حصير زخون حساب ملو بملو النازر انتوى النازر زرع بتاريخ ملكع غيرو إنا أمت سفيح زخون تنتاني زهد أربعة كنوسد يكالنا أبز حساب زوز تقلسل أبيلن قايلن نما مسوايتي كم زقرو زقلسي ناي موسواتي مقربيوم كان حساب انتاي كم زخونه اكو نصور انت زي غلصه نذا حساب زي انتاي كم زخونه بنصور زردعنا ابيلنا قائلنا ابيل زقتللو مغنيات انتاي كم زخونه بنصور زردعنا مصحف كفالي ስለዚህ መጽሐፍ ኩፋሊ በሐፈሻ ነዞም ሐሳባት ዚአቶም ዘረድ መጽሐፍ ስለዝኾነ ካብ መጽውዕ ስሙ ንጹር ነዚ መጽሐፍ ዝንግለጾን ተዳተባይሉ እዚ መጽሐፍ ዚ ካብ ኦሪት ዘፍጥረት ዝተኸፍለ ናይ نوريز فطرة أسفحو زجلس مصحف سلازي بحافشا إز مصحف زي كابوريز فطرة زفليلو عبيت مسارات هاي نتبتات أقوان تلو كابزي أتوم زتوصلوا دمات ناي مجمّر يعورو نوريز فطرة بعد صحيحفو حسابو بحتصير زجلس مصحف إز مصحف زجل ناي أوريز فطرة بحتصير حساب زجلسهم ملو بملو الناس فحي الناترخ زجلس مصحف توسخ زمصحف اسرائيلاويان عبارነት ነፃ ዝወጽሉ ዘመን ዘኽብርዎ ንዝነበሩ ኢየቤልዩ በዘመኑ ንዘብዕልዎ ዝነበሩ በዓል ኣብዚ መጽሐፍ እዚ ብዝርዝር ተገሊጹ ይርከብ እዚ መጽሐፍ እዚ በሐፈሻ 34 ምዕራፋት ዘለዎ ክኸውን እንከሎ ቁጽሩ ምስ ናይ ታሪኽ መጽሐፍቲ እዩ ድሕሪ ዜና መዋዕል ድማ ተገሊጹ ይርከብ ስለዚህ ናይዚ መጽሐፍ እዚ ሙሉእ መስርዑ ድሕሪ መጽሐፍ ዜና መዋዕል ካል ተገሊጹ ዝርከብ መጽሐፍ ኣምበር በፎሊ ኣካል ኣይቆነና ተባሂሉ ካብዚ መስርዕ ዝወጽ ይግለጽ ዝግቦ መጽሐፍ ኣይቆነን ካላይ መጽሐፍ ሄኖክ በአጽሐፉ ድሕሪ ካብ ናይ ታሪኽ መጽሐፍ ሓደ ክኸውን እንከሎ እዚ መጽሐፍ እዚ ድማ ድሕሪ ድማ መጽሐፍ ኩፋሌ መስርዑ ሓሊ ተገሊጹ ዝርከብ መጽሐፍ ሄኖክ بتحسوا درجو كريون كلنا زي مصحف زي بحافشا كابز قلصهم سفيح زخونة تنتاني ملوك بملوك حد حساب نركبنا زي مصحف زي يغريتها مصحف هينوك ملو بملو أوشت مصحف تجليس زركب تحسون تاي انت دعتبايلو ناي زيادة هلونا ناي تدوسان ملايك هلونا ناي صحاي ناي ورحي ناي كواكبتي نو لما هلونا بخمي كنزلرو نو لما ملو بملو النازر زري الناقلت الزقلت مصحف يهلوك بحافشا مصحف يهلوك عبسنا فترة عنق زخونة تنتاني زقلتن هلونا እግዚአብሔር ድማ በዝግባእ ዘረድ መጽሐፍ በተወሳኹን ኦሪት ፍጥረታት ከም ዝተፈጥሩ ሐፈሻዊ ኦሪት ፍጥረታት ከም ዝተፈጥሩ በደረቅ ዝገልጽ መጽሐፍ ክኸውን እንከሎ መጽሐፈ ሄኖክና ካብ ምንታይ ከም ዝተፈጥሩ በከመይ ከም ዝተፈጥሩ ምሉእ ብሙሉ ነድማ በከመይውን ከም ዝነብሩ ነድማ ንዝብሉ ሕቶታት ምሉእ ብሙሉ ዝምልስ መጽሐፍ ሄኖክ ስለዚህ በሐፈሻ ህልውና መላእክትን መንባብሮ መላእክትን ከመይ ከም ዝኮነ ናረድ ዝገልጽ መጽሐፍ ሄኖክ በሐፈሻ በድሕሪኡ ንገልጾ መጽሐፍ እዝራ ሱቲኤልን መጽሐፍ እዝራ ካልእን ዝተባሉ በቀዳማይን በኻላይን ዝተሰርዑ በአቆጻጽሮኦም ግን ከም ሓደ መጽሐፍ ዝቁጽሩ መጽሐፍት እዮም ናይዞም መጽሐፍት እዚኣቶም መጽሐፍ እዝራ ሱቲኤልን እዝራ ካልእን ፍልል የብሎም ነዞም መጽሐፍት እዚኣቶም ከምታ አርእስቱ ዝሕብሮ ጸሐፊዮም እዝራ እዩ ስለዚህ በእዝራ ካህን ዝተጻሕፉ መጽሐፍት ክኾኑ ከለው እዞም መጽሐፍት እዚኣቶም በሐፈሻ መጽሐፍ እዝራ ሱቲኤል 13 ምዕራፍ መጽሐፍ እዝራ ካልእ ድማ 9 ምዕራፋት አሉ በጠቅላላ ድማ 22 ምዕራፋት ሒዞም ዝርከቡ መጽሐፍት ክኾኑ ከለው እዞም መጽሐፍት እዚኣቶም በሐፈሻ እትቀንድ ተሕስቶም ናይዞም መጽሐፍት እዚኣቶም እዝራ ኣብ ባቢሎን ኣምልኮ ኣብ ዝነበረሉ ዘመን ዝረአዮም 7 ራእያት
እዝራ ዘቅረቡ ሕቶ እግዚአብሔር ዝመለሰሉ ምሳሌያዊ አይነት አገባብ መልሲ ዝተፈላልዩ ጸጋ ከም ዝተዋሃበ ከም ድማ መጽሐፍቱ ስባኤ ከም ዝተገልጸሉን በዓሉ ከም ዝጽሓፈን ዝገልጽ ዓሚቕ ዝኾነ ትሕዝቶ ሒዞም ዝርከቡ መጽሐፍቲ እዮም እዚ መጽሐፍ بحافشة بسنك ودقت اتا قدست هاجر ኢየሩሳሌም ወይ ድማ እስራኤል حزينو አምልኮ ባቢሎን ዝቅመጥ ዝነበረ እዝራ ሙሉ በሙሉ ነዚ መጽሐፍ እዚ አመንጎ ስደት ኣብ ዝነበረሉ ጊዜ እግዚአብሔር አያት ከም ዝገለጸሉሞ ንዑ ምንት ክራአዮ ድማ ክራድኦ እግዚአብሔር እዝራ ሱቲኤል ካብ ደቂ ሰባት ተፈልዩ ኣብ ምድረ በዳ ኣብ ገዳም ብምዃን እግዚአብሔር ነቶም ዝጠፍኡ መጽሐፍት ክመልሰሉ እግዚአብሔር ህዝብ አምላክ ዝምርሕሎም ሕግ ድማ ክጽሐፉ እግዚአብሔር አምሪሩ ይጽልን ይምንም ነበር በዚህ ምክንያት እግዚአብሔር ምንት ትረዶ መልአኩ ቅዱስ ኡራኤል ከም ዝገለጸሉ ናይ ብርሃን ጽዋዕ ድማ ከም ዘስተዩ እቶም መጽሐፍት ድማ ከም ዝተገልጹሉሞ እንደገና ከም ዝጽሐፉን ይገልጽ እዝራ ሱቲኤል እዚ አቦዚ ነድማ ናይ መጽሐፍት ምጥፋእ ዘሕዘኑ ዘዋሃዮ እንደገና ክጽሐፍ ዝኻል አቦይ እዝራ ሱቲኤል በከምዛ ዓይነት መልክዕና አገባብን ናይ ብሉይ ኪዳን መጽሐፍትን ተዘይመልሰልና ናይ ብሉይ ኪዳን እምነት ዝምርሐል ሕጊ መሃለውን ናይ ሓድሽ ኪዳን መወከስ ዝኸውን መጽሐፍ ወይ ድማ መበገስ ዝኸውን መጽሐፉን ኣይምተረኽበን ስለዚ ነድማ እዝራ ንቤተ ክርስቲያን ዓብዕ ዝዓየላ ዓብ ስራሕ ዝስራሐላ ጻድቕ አቦይ ስለዚ መጽሐፍ እዝራ በአቀማመጡ በሐፈሻ ከምሪዮን ከለና ድሕሪ መጽሐፍ እዝራ መጽሐፍ ነህምያ ዝግለጽ መጽሐፍ እዚ መጽሐፍ እዚ በአጻሕፉ ምስ መጽሐፍ ዜና መዋዕል ካልእን ምስ መጽሐፍ ነህምያን ዝበዝሐ ሐሳባቱ ዝተሐሐስ ትሕዝቶ ዝመሳሰል ትሕዝቶ ዘሎ መጽሐፍ ራባይ መጽሐፍ ጦቢት ናይቲ ታሪኽ ቀንዲ ተዋሳኢ ወይ ድማ ናይቲ ታሪኽ ቀንዲ በዓል ትሕዝቶ ክኸውን እንከሎ እዚ ጦቢት ተባሂሉ ዝተጸውዐ ጻድቕ ሰብ ንእግዚአብሔር ብፍርሃት ዝእዘዝ ዝነበረ ነድማ ንደኻታት ምውጽዋትን ምዕላይን ምሕጋዝን ዘፍቅር ንቤተ መቅደስ ኣብ ግዚኡን ኣብ ሰዓቱን ዕሽር ዝኸፍል በኹራት ድማ ዝኸፍል ጻድቕ ሰብ ከም ዝነበረ እግዚአብሔር ድማ ካል ህፃንነቱ ጀሚሩ ክሳብ እርጋኑ ንቤተሰቡ ነድማ ንዑ ምእንቲ ክድግፎም ክሕግዞን ነድማ መልአኩ ቅዱስ ሩፋኤል ከም ዝለኣኸሉ ብኡ እንዳተደገፈ ድማ ዘደንቕ ስራሕ ይሰርሕ ከም ዝነበረ ዘዘንቱ ናይ ታሪኽ መጽሐፍ ጦቢት ጦቢያ ዝተባህለ ውላድ ዝነበሮ ጦቢያ ዝተባህለ ጻድቕ ውላድ ዝነበሮ እዩ ስለዚህ በሐፈሻ እዚ መጽሐፍ እዚ ካብ ናይ ታሪኽ መጽሐፍት ሓደ ክኸውን ከሎ 14 ምዕራፋት ዘለውን ድሕሪ መጽሐፍ እዝራ ካልእ መስሩዕ ሓልዩ ዝግለጽ መጽሐፍ ሓሙሻይ መጽሐፍ ዮዲት 16 ምዕራፋት ዘለዎ ናይ ታሪኽ መጽሐፍ እዚ መጽሐፍ እዚ ምሉእ ብምሉእ ብዛዕባታ ንእስራኤል ብዘደንቕ ተኣምራት ተስፋ ካብ ምቑራጽ ነድማ ንእግዚአብሔር ካብ ምኽሓት ዘድሓነቶም ጻድቕ ዝኾነት ሰበይቲ ንእግዚአብሔር ምልአት ዘለዎ እምነት ዝነበራ ሰበይቲ ምሉእ ብምሉእ ዘዘንቱን ዝትርኽን ዝገበረቶ ተኣምራት ንእስራኤላውያን ብኸመይ መልክዕ ከም ዘድሓነቶም ንጸላእቶም ድማ ከም ዝሰዓረቶም ዘረድእ መጽሐፍ ብምዃኑ እዚ መጽሐፍ እዚ በመጽሐፈ ዮዲት በዓበታ ቀንዲ በዓልቲ ታሪኽ ዝኾነት ብዮዲት ዝብል መጸውዒ ስም ዝተዋህቦ መጽሐፍ ስለዚ እዚ መጽሐፍ እዚ እቶም ቀንዲ ኣብዚ መጽሐፍ ዝተገሊጾም ዝርከቡ ናይ እዚ መጽሐፍ ናይ ባቢሎን ንጉስ ዝነበረ ብፍላይ ኣብቲ ዘመነቲ ንእስራኤል ዘመሓደራ ዝነበረ እስራኤል ኣብ ትሕቲ ምርኮ ባቢሎን ኣብ መግዛእትን ኣብ ናቡከደነጾር ዝነበረትሉ ዘመን እዩ ስለዚህ በዚ ምክንያት እዚ ኣብ ትሕቲ ንጉስ ናቡከደነጾር ኮይኑ ነድማ ናይ ጦር አዛዚ ወይ ድማ ጀነራል ኮይኑ ዝንቀሳቀስ ዝነበረ ሆሎፎርኒስ ተባሂሉ ዝጽዋዕ ኣብ ልዕሊ እስራኤል መከራ ብመሪር የጽንዓሎም ስለዝነበረ እስራኤል በዚ ምክንያት ኣብ ልዕሊ እግዚአብሔር የማርሩ ንእምነቶም ድማ የድክሙ ስለዝነበሩ ነድማ ካብዚ ሓያል ዝኾነ ጨካን አዛዚ ወታደራት ነድማ ክሳዱ በመቁራጽ ዘድሓነት
ተአምራታዊ ሰበይቲ ለእስራኤል እንደገና ካመከራ ዘናገፈ ተአምራታዊ ሰበይቲ ክሳዱ ቆሪጻ ርዕስ ሒዛትሎም ዝመጸት ምንት ካምኑ ተአምራታዊ ሰበይቲ ዝተርኽ መጽሐፍ በመኻኑ በሐፈሻ ዝመጽሐፍ እዚ ምስናይ ታሪክ መጽሐፍ ትዝግለጽ በሐፈሻ ጽኑዕ ሐሳብ ክሪዮም ከለና ግን ኒዮዲት ናይ ታሪክ የዮዲት ታሪክ ናይ እስራኤል ጭንቅ ታሪክ አዘንቲ ዝውድ መጽሐፍ ዘይኮነ እትቀንድ ተልኩን ዕላሙን እዚ መጽሐፍ እዚ ኣብ ኩሉ ዘመናት ንዓና ንዝጻረረና ጸላይ ንዘጨንቀና ጸላይ መከራ ንዘጽናዓልና ጸላይ ንቤተ ክርስቲያን ምእንቲ ኸውድቃ ማዕበላት ንዘለዓ ዕለላ ጸላይ ዲያብሎስ እግዚአብሔር ነው ድማ ሕጁን ከም ዘይገድፎ ንዑ ድማ ዓቅም ከም ዘይህቦ እትሓያል አዛዚ ብሰበይቲ ዓቅማ ብድኹም ዝኮነ ሰበይቲ ክሳዱ ከም ዝተቆርጸ ነው ድማ እትን ቤተ ክርስቲያን ዝጻረራውን ዓቅሙ ድኹም ከም ዝኮነ ንረዳአሉን እንመሃረሉን ዓሚቁ ዝኮነ መለኮታዊ ሐሳብን ትሕሶን ዘለዎ መጽሐፍ ድሕሪ ዝርከብ መጽሐፈ መቃብያን ቀዳማዊ መጽሐፈ መቃብያን በሐፈሻ አውስጥ መጽሐፍ ቅዱስ በሰለስተ ተገሊጾም ይርከቡ መጽሐፈ ቀዳማዊ መጽሐፈ መቃብያን ካልአይ መጽሐፈ መቃብያን ሳልሳይ መጽሐፈ መቃብያን ስለዚህ እነዚህ አቶም በመጀመሪያ ቀዳማዊ መጽሐፈ መቃብያን 44 ምዕራፋት ዘለዎ መጽሐፍ ኮንኮሎ በተሕስቱ ድማ ድሕሪ መጽሐፈ አስቴር ተገሊጹ ዝርከብ መጽሐፍ በሐፈሻ ዝመጽሐፍ እዚ አዳም ማለት ሙሉ በሙሉ እትናይ ኩሉ ፍጥረት አቦ ዝኮነ እትናይ ኩሉ ፍጥረት ዘርኢ ምብዛሕ ምክንያት ኮይኑ ዝተረከበ ኪሉ ነው ድማ ንኩላ ምድሪ ብዙሕ ተባዝሑ ንምድሪ ምልዋ ዝብል መብርሕ ሕግ ተቀቢሉ ንኩሉ ፍጥረት አቦ ምእንቲ ከውን እግዚአብሔር ጸጋ ዛቦ አቦና አዳም ሙሉ በሙሉ ብዙሓት ደቂ ከም ዝነበርዎ ንምድሪ ድማ በከመይ ተባዝሑ ከም ዝመልአ ዝትርኽን ዝገልጽን መጽሐፍ ዝርከቦ ከውን ከሎ እትካልአይ ድማ ሙሉ በሙሉ ብዛዕባ ትንሣኤ ሙታን ነፍስን ስጋን በረከትን መርገምን ህይወትን ሞትን እናወዳደረ አጉሊሑ ብንጹር ዝገልጽ መጽሐፍ ሻውዓይ መጽሐፈ መቃብያን ካለ መጽሐፈ መቃብያን ሳልስ እዞም ክልተ መጽሐፍት እዚአቶም ከም ሓደ መጽሐፍ ዝቁጸሩ መጽሐፍ እዮም ስለዚህ ከም ሓደ መጽሐፍ ጌርና ሙሉ ጽማዕ ሐሳባቶም ክሪኦም ኢና መጽሐፈ መቃብያን ካልእን ሳልስን ከም ሓደ መጽሐፍ ዝቁጸሩ ክኾኑ ከለዉ ብጠቅላላ እዞም መጽሐፍት እዚአቶም 31 ምዕራፋት ኣለዎም መጽሐፈ መቃብያን ካልእ 16 መጽሐፈ መቃብያን ሳልስ ወይ ድማ ሳልሳይ መጽሐፈ መቃብያን ድማ 15 ምዕራፋት ይርከቡ ስለዚህ ናይዞም መጽሐፍት እዚአቶም ትሕዝቶ በሐፈሻ ይሁዳ መቅቢዮስን አሕዋቱን ናይ አይሁድ ሕግን ስርዓትን ንምሕላው መስካልኦት ነገስታት ዝገበርዎ ተጋድሎ ብንጹር ዝገልጽ መጽሐፍ ዝመጽሐፍ ናይ ሕግ ኦሪት ንምሕላው ክሳብ ክንደይ መሪር ዝኾነ ተጋድሎ ስቅያት ከም ዝተቀበሉ ዝተረኸናይ በሐፈሻ ናይ ዲያብሎስ መንነትን ኣብ ልዕሊ ደቂ ሰባት ዝፍጽሞ ናይ ክፍኣት ተግባር ዘርዚሩ ነድማ ዝገልጽ መጽሐፍ እዚ መጽሐፍ እዚ በሐፈሻ ተወሳኹን ንዝኣምኑ ብዛዕባ ይቅሬታ በተወሳኹን እዚ መጽሐፍ እዚ ነቶም ዘይኣምኑ ብዛዕባ ህያዋንን ሙታንን ከምኡ ድማ ትንሣኤ ሙታን ዘረድ ዝገልጽ መጽሐፍ በሐፈሻ ካብዚ መጽሐፍ ዝውን ሙሉ በሙሉ ሐዋርያ ቅዱስ ጳውሎስ ቀዳማይ ቆሮንቶስ ምዕራፍ 15 ብዛዕባ ትንሣኤ ሙታን ኣብ ዝመሃረሉ ትምህርቱ ብንጹር ገሊጹ እናመሳሰለ ገሊጹ ይርከብ ሻሙናይ መጽሐፈ ዮሴፍ ወልደ ኮርዮ እዚ ዮሴፍ ወልደ ኮርዮ ዝተባሃለ ኮርዮስ ተባሃለ አቡ ዮሴፍ ድማ ስሙ ዮሴፍ ማለት ካብ ጥንቲ ናይ አይሁድ ሊቃውንት ተባሂሎም ዝጽውዑ ሓደ ዝነበረ ዮሴፍ በሐፈሻ ብዙሓት መጽሐፍን بعمق زخون ليك النتون فلات النتون زفلت زنبرة عددك نايبولي كده زنبرة من باري نجرن سلزي بحافشة زمت حافزي بقدوسات متحافظ متأوع سيامي كل تستفلالي أسماء يوهابوي اتقدامي متحافظ زينا أيهود زبل كون كله اتقالاي لما متحافظ سرو تواهيدي صوّا بحافشة كم توسعون نايب أننا متحافظ زرزر عبزقلت ناي حد متحافظ زخوني
بحافشا فتحا نقصون نزي مصحف زي رابعي مصحف مكابيان كبل يقلصو سلازي بحافشا إذا مصحف زي 22 معرافات زركبو شمنت عبيت كفلتات زحازة مصحفي أبزوم 22 معرافاتن شمنت عبيت كفلتاتن دما كاب آدم جميرو كسع مركو بابيلون كاب مركو بابيلون دما كسع 7 عامة مهر مالت ኢየሩሳሌም ጥጦስ ተባሂሉ ዝጽዋዕ ጀነራል ናይ ሮማ ሙሉእ በሙሉእ ንመቅደስ ክሳዕ ዘፍረሳ እስራኤላውያን ካብ ኢየሩሳሌም ካብ ምድረ እስራኤልን ናብ መላእ ዓለም ተበታቲኖም መሪር ስቅያ ከም ዝቕበሉ ብሰፊሕ بعمق زخونة التاني زجلس زرد مصحف إذا مصحف ولا كوريا تبعي الصواعي إذا مصحف زد ما كان ما تاريخ مصحف تي حابب سلزي بحافشة أوش تنا كلاي قنونا تجلس زركبون أي تاريخ مصحف تي نود ما زم مصحف تي أتوم خونون كلو بتقولوا له قام نتحسون بخمسة عينات الجواب أنت جلس نايو ملوك بملوك مستي حدش كده حسابات نود ما تاريخنا ويد ما تصمع حساب كنقلصو من كلنا ግን ሙሉ በሙሉ ዘም መጽሐፍት ዚአቶም መለኮታዊ ሐሳብ መንፈሳዊ ሐሳብ ናብን ሐዲስ ኪዳን ዘሎ ህዝቢ ንቤተ ክርስቲያን ኃይልን ብርትዕን ዝህቡ ናብ መንግስተ ሰማያት ዘብጽሑ ነገረ ስጋዊ ዝግባት ዘርዚሮምን ተንቲሎምን ዝገልጹ መለኮታዊ መግለጽ ዝተሸከሙ ቅዱሳት መጽሐፍት እዮም بدحرز تجلسهم زركبوا كم توسخي كانوت مصحفتي ناي طلب مصحفتي وي لما ناي مزمور وي ول ناي تمرت مصحفت تبعيلهم زصوعيهم زياتهم بحفشا مستمع زحالف غزي جلسنا يوم زنبرنا كم بال مصحف ايوب مزمور داوود مصحف مسالي مصحف مكبب كومدما محلي زو سولومون زبلو مصحفتي زقصو مصحفتي زم مصحفتي زياتهم سلازي بحافشا نزوم مصحفت زياتهم بار وصوم زقصور مصحفت كخونون كلو كابزوم لو منوريوم لاي طبب مصحفت زبالو سلسته مصحفتي اتوم كلته مصحفه طببن مصحفه تكساصن زبالو نايزوم كلته مصحفت زياتهم صحافي طببኛ سلومون بتقلالا زصحافهم مصحفتي حمشته مصحفتي زياتهم دما قداماي مصحف مثالي كالاي مصحف مكبب كالاي مصحف مكبب كونن كلو اتسالساي دما مصحف التكساس مصحف الطب محلي زو سلومون تبعيلهم يمصو باقامطو من تملكتنا ግን እዞም ናይ ጥበብ መጽሐፍቲ በخمس አይነት ሙሉ አበባብ ዝተቀመጠው በቀዳማይ ናይ ጥበብ መጽሐፍ ዝተገልጸ መጽሐፍ ኢዮብ ድሕረ መጽሐፍ ኢዮብ ተገሊጹ ዝርከብ መጽሐፍ ድማ መዝሙረ ዳዊት ድሕረ መዝሙረ ዳዊት ድማ እቶም ሓሙሽተ ናይ ጥበበኛ ሰሎሞን ዝጻፈ መጽሐፍቲ ብዝርዝር መስርዓን ሓልየን ተገሊጸን ይርከባ ተቀዳማይ መጽሐፍ ምሳሌ ካልኣይ መጽሐፍ ተክሳስ ሳልሳይ መጽሐፍ ጥበብ ራብዓይ መጽሐፍ መክብብ ሓሙሻይ ድማ መሃሊ ዘሰሎሞን ብድሕሪዙ ተገሊጹ ዝርከብ መጽሐፍ ሲራኪ ትናይ መወዳእታ ናይ ጥበብ መጽሐፍ ተገሊጹ ዝርከብ ድማ መጽሐፍ ሲራኪ ስለዚህ ነዘን መጽሐፍት ዚአተን እትናይ መጀመሪያ ንሪኦ መጽሐፈ ተክሳስ ካብ አርእስቱ ከምንምከቶ ጥበበኛ ሰሎሞን ብትሕስቱ አርእስቲ ካብ ዝተዋህቦ መጽሐፍት ሓደ ብትሕስቱ አርእስቲ ካብ ዝተዋህቦ ካብ ናይ ጥበብ መጽሐፍት ሓደ እዚ መጽሐፍ እዚ ነው ድማ እዚ መጽሐፍ እዚ ካብቶም ካልኣይ ቆኑና ዝብሉ ባህሉ መጽሐፍት ዝተገልጹን ነው ድማ አመበል 16 ክፍለ ዘመን ፕሮቴስታንት ቤተ ክርስቲያን ካብዞ የተቀበለቶን መጽሐፍቲ ሓደ መጽሐፍ ስለዚህ ካበርስቱ ከምንምልከቶ ናይ መጽሐፍ እዚ እትቀንድ ትሕስቱ በተግሳጽ መልክዕ በመግባት መንፈሳዊ ሐሳብ ሰማያዊ ሐሳብ ምግላጽ ነፍስና በመንፈሳዊ ቃል ተገሲጻ ንመንግስተ ሰማያት ትበቅዕ እግዚአብሔር ከምዝደልያ ኮይና ንኽስራ ለነፍስና በተግሳጽ ንድማ ንዓና በተግሳጽ ሰሪሑ ሙልአት መንፈሳዊያን ሰባ ቅርጽና ክርስቲያናዊ ቅርጽና ዝሐለና ከምንኸውን ዝገብር መጽሐፍ ዝመጽሐፍ እዚ በሐፈሻ 7 ምዕራፋት ዘለዎ ክኸውን ከሎ በሐፈሻ ድማ አውሽጡ ዝርከቡ ትሕዝቶታት ነዚአቶም ብጠቅልሉ ካብ ዝገልጹ ትሕዝቶታት እዮም እቲ ድሕሪኡ ዝርከብ መጽሐፍ ጥበብ
መጽሐፍ ጥበቡን ካብናይ ካልኣይ ቆነና መጽሐፍቲ ሓደ ክኸውን ከሎ እዚ መጽሐፍ ዞም በሓፈሻ ማርቲን ሉተር ካብ ዘይተቀበሎም መጽሐፍቲ ሓደ እዩ ስለዚህ በሓፈሻ እዚ መጽሐፍ ዞም ብትሕስቱ ስያሜ ወይ ድማ አርእስት ዝተዋህቦ ክኸውን ከሎ በአጽሐፉ ጥበባዊ ዓይነት አገባብ ዝተጻሕፈ ንድማ ንደቅ ሰባቱን ጥበብ ማለት ናይ ደቅ ሰባት በሓፈሻ እዚ መጽሐፍ እዚ ደቅ ሰባት ብኸመይ ብጥበብ ክነብሩ ከም ዝግብኦምን ጥቅም ጥበብ እንታይ ከም ዝኾነን ብንጹር ዘረድእ መጽሐፍ ጥበብ ንነፍስናን ንስጋናን ዝጠቅም መንፈሳዊ ጥበብ ንነፍስናን ንስጋናን ምልአት ብዘለዎ ጥበብ ስጋና ብብሱል አእምሮ ነፍስና ድማ በመንፈሳዊ ጸጋ ተመሊአ بطبب تحدثا نفس سماوي أملاها كم تبصح زجبر بطبب زتقممه ملأت زلو ملوكتاوي حساب زحاز مصحافي زمصحاف زي بعد صحافو مصحاف مثالي زمساسل مصحاف كون كله عصرتو تشعات معرفات دما قالوا اتلاي موداتا مصحاف دما ناي طبب مصحاف زناي طبب مصحاف يغريتا زناي موداتا مصحاف كارناي طبب مصحاف تدما مصحاف إياسو ويدم ولد سيراك ويدما مصحاف سيراكي زمصحاف زي 54 معرفات زحاز مصحاف كون كله نمجمريا غزي از مصحاف زي كاب إبرايست ناب غريخ አክራሪ 132 ዓመት ቀድም ልደተ ክርስቶስ ዘነድማ ካብ ዕብራይስጥ ናብ ግሪክ ከም ዝተተረጎመ ይነገራሉ በሐፈሻ ዝሲራክ ተባሂሉ ዝጽዋዕ ኣብ መበል 246 ክሳዕ 221 ዓመት ቀድም ልደተ ክርስቶስ በዕብራይስጥ ዝተጻፈ መጽሐፍ ከም ዝነበረ ይነገራሉ ስለዚህ በሐፈሻ እዚ መጽሐፍ እዚ ሙሉ ሓደ ካብቶም ናይ ቆኖና መጽሐፍት ክኸውን ከሎ ስለዚህ በሐፈሻ እዚ መጽሐፍ እዚ በምሳሌያዊ አገባብ ዝተጻፈ መጽሐፍ ምዃኑ በአጻሕፉ መጽሐፍ ምሳሌን መክብብን አዝዩ ዝተቀራረበ መጽሐፍ ምሳሌን መክብብን አዝዩ ዝተቀራረበ ካብራይ ጥበብ መጽሐፍቲ ሓደ ዝኾነ መጽሐፍ ስለዚህ በሐፈሻ ኣብዚ መጽሐፍ አይሁድ ካብ ግብጽ ባርነት ነፃ ምስወጹ ብዛዕቦም ብሰንኪ ማለት አይሁዳውያን ካብ ግብጽ ባርነት ነፃ ምስወጹ ብሰንኪ ኣብ ግብጽ ባርነት ነዊሕ ዘመናት በባርነት በመቀማጦም ንቋንቋኦም አጥፊኦም መስለ ዝነበሩ እዚ መጽሐፍ እዚ ንቋንቋኦም ኣብ ምፍላጥ ሙሉእ በሙሉ ነድማ በመንፈሳዊ መንገዲ ንቋንቋኦም ንምፍላጥ زحدزو من أي طبب مصحف كم زنبره ينقرون ስለዚህ በሐፈሻ መጽሐፍ ሲን አይደቅ ሰባት መንፈሳውን ስጋውን ጥበብ በመኽራ አይነት አገባገሩ ዝገልጽ መጽሐፍ ኮይኑ እንረኽቦ ሓደ ስለዚህ በሐፈሻ እዞም ናይ ጥበብ መጽሐፍት ተባሂሎም ዝጽውዑ ሙሉ በሙሉ እዞም አቀድምና ዝገለጽናዮም መጽሐፍት ክኾኑ ከለው ናይ ብሉይ ኪዳን መጽሐፍቲ በአቀማምጦም በብ ደረጃው ንግለጾን ተዳተ ባይሉ ድማ በከምዛ አይነት አገባብ ተገሊጾም ይርከቡ ናይ ብሉይ ኪዳን መጽሐፍቲ ናይ ታሪክ ናይ ሕግ መጽሐፍቲ ቀዳማይ እቶም ቀዳሞት ናይ ብሉይ ኪዳን መጽሐፍቲ ናይ ሕግ መጽሐፍ ተባሂሎም ዝጽውዑ እዞም መጽሐፍቲ ተባሂሎም ዝጽውዑ እዞም ናይ ሕግ መጽሐፍቲ ተባሂሎም ዝጽውዑ ድማ እዚአቶም ኦሪት ዘፍጥረት ኦሪት ዘጸአት ኦሪት ዘሌዋውያን ኦሪት ዘኍልቍ ኦሪት ዘዳግም بدحر ዝዝርከቡ ናይ ታሪክ መጽሐፍት ተባሂሎም ጽውዑ ኮን ከለው መጽሐፈ ኢያሱ መጽሐፈ መሳፍንት መጽሐፈ ሩት መጽሐፈ ሳሙኤል ቀዳማዊ መጽሐፈ ሳሙኤል ካልዕ መጽሐፈ ነገሥት ቀዳማዊ መጽሐፈ ነገሥት ካልዕ መጽሐፈ ዜና መዋዕል ቀዳማዊ መጽሐፈ ዜና መዋዕል ካልዕ መጽሐፈ ኩፋሌ መጽሐፈ ሄኖክ መጽሐፈ ዕዝራ መጽሐፈ ነህምያ መጽሐፈ ዕዝራ ሱቲኤል መጽሐፈ ዕዝራ ካልዕ መጽሐፈ ጦቢት መጽሐፈ ዮዲት መጽሐፈ አስቴር መጽሐፈ መቃብያን ቀዳማዊ መጽሐፈ መቃብያን ካልዕ መጽሐፈ መቃብያን ሳልስ እዚአቶም ድማ ብሙሉ ናይ ታሪክ መጽሐፍቲ ይባላሉ ድሕሪ ስዒቦም ዝመጹ ናይ ጥበብ መጽሐፍቲ እዮም
መጽሐፍ መጥበብ መጽሐፍት ተባሂሎም ጽውዑ ድማ መጽሐፈ ኢዮብ መዝሙረ ዳዊት መጽሐፈ ምሳሌ መጽሐፈ ተግሳጽ መጽሐፈ ጥበብ መጽሐፈ መክብብ መኃልየ ዘሰሎሞን መጽሐፈ ሲራክ ተባሂሎም ዝጽውዑ እዮም بدحر زدما ناي تنبيت مصحفت تبايلهم زصوعو باكفافلا ناي بلي كدان رابعي درجه زغلص دما تنبيت إساياس تنبيت إرمياس مصحف باروك مصحف سقوقاو إرمياس ترف إرمياس ترف باروك تنبيت حزقيل تنبيت دانيال مصحف هوسي تنبيت هوسي تنبيت آموس تنبيت ميكياس تنبيت إيوئيل تنبيت عبديو تنبيت يوناس تنبيت ناهوم تنبيت إنباقوم تنبيت صوفونياس تنبيت حاجي تنبيت زكارياس تنبيت ميلكياس يوم سلازي بحافشا نايبولي كيدان مصحفت تبايلهم صبعو بأقامامطا زرزراوي أقامامطهم بزا مودعتا زغلصنايو أبربعت زتخفلو سرعم زحالو بخمس عينت عقاب كجلسوا زقبهم يوم قدوس አምላክና እግዚአብሔር ስለዚህ ማረና ስሙ ተመስገነ ይሁን ከም ፈቃድ እግዚአብሔር ናይቡሊ ኪዳን ቅዱሳት መጽሐፍት ምርአይ ካብን ጅምር በሐፈሻ ለማዓንት ሙሉ በሙሉ በፍላይ አጉዳይ ካላይ ቆነና ዘተኮረ ኮምድማ ስር መስርዕ ናይቡሊ ኪዳን በከመ ያጋብ ተስቆ ይሁን ከም ዝግለጹን ዘርዚርና ገሊጽናልና አብዝቅጽል ጊዜና